من فترك حسكم مادو أو بابا أتصنعنا لنا اسكبلو كلان تصنعكم ما هيا اسمعوني من فترنا سلاسي بمن كنا أمن بسلاسي سلاسي كندي يوم سلسته خونو حدا خونو بمنتا سلسته خونو باسم بجبري بأكل بمنتا كحرا خونو ببهري بالسلطان بفقاد بملكوت انتاي كسموم أب ولد منفس قدوس انتاي كجبرم أب ولادي ولد تولادي منفس قدوس سراتي أب مالت انتاي مالت إيو أبو ناي من أبو ناي ولد مالتك ولود ناي من ولود ناي أب منفس قدوس مالتك سراتي كمن دي سرطة كاب أب كاولد خي سرط ديو أي سرطن انتاي را وانجيل يوهانس أم عرف 16 قطر 15 امزي أي نس الزبل እሞ ይሰርጽ ዶ ኢሉ እዩ ቃል ይነስ እዩ ዝበለ እምበር ቃልከ አበይ ኢሉ ይነስ እምኔየ ኢሉ ዶ ስቕበለ ወይ ነግረኩሙ በለ እምበር አካል ዝተባህለ እንታይ እዩ ኢድ እግሪ ዓይኒ አፍ አፍንጫ ስኒ ካብ ጽፍሪ እግሪ አትሂዙ ክሳብ ጸጉሪ ርእሲ ነአብ ፍጹም ገጽ ፍጹም አካል ፍጹም መልክዕ ኣለዎ نوال ፍጹም ገጽ ፍጹም አካል ፍጹም መልክዕ ኣለዎ ንመንፈስ ቅዱስ ፍጹም ገጽ ፍጹም አካል ፍጹም መልክዕ ኣለዎ ስላሴ መልክዖም ሰብ ይመስሉ ስላሴ አካላው ከመይ እዩ ምሉእ ሰፊሕ ረቂቕ ናይ ሰብከ ግዙፍ ውሱን ጸቢብ ምልአቶም ከመይ እዩ ከም ብርሃን ከም ሙቐት ከም ንፋስ ስፍሓቶም ካብ ጽርሃ አርያም ንላዕሊ ቆሞቱ ካብ ባርባሮስ ንታሕቲ መሰረቱ እዚ ስለዝኾነ ንሰብ ብዝፈልጦ መንጋር እዩ እምበር ንስላሴ ዓለም አይወስኖምን እዩ ርቀቶም ከመይ እዩ ካብ ኩሉ ንፋስ ይረቅቕ ካብ ንፋስ እሳት ይረቅቕ ካብ እሳት መላእኽቲ ይረቁ ካብ መላእኽቲ ነፍስና ትረቅቕ ካብ ነፍስና ድማ ስላሴ ይረቁ نفسنا نسلاسي كمي إلا ترأيهم كم انبا ناي سلاسي بحريهم كمي إيو زي تأمي زي تأمق زي حمم زي دكم زي موت ناي سبك تأمايي تأمائي حمامي دخامي مواتي سلاسي ناي حدنا تسموم انتاي إيو እግዚአብሔር አምላክ ጸባኦት ፈጣሪ አዶናይ መለኮት ናይ እግዚአብሔር ወልድ ስመ ስጋዊኡ እንታይ እዩ ኢየሱስ ክርስቶስ መድኃኔ ዓለም አማኑኤል ኢየሱስ ማለት እንታይ እዩ ፈውሲ ክርስቶስ ማለት ክቡር መድኃኔ ዓለም ማለት تسقيلو عالم زدحانة عالم استباهلة انتاي ايو سب امانوئيل مالتك املاح كله سب زخانة سب كله املاح زخانة ناي سب بحري سمو انتاي بحل سب ناي قبري سموخ ملأخ سيطاني بحل انتاي انتخونه ملأخ بحل انت تصومه انت تصليه انت سجده انت قربه انت تفاقره اسرات بخرات انت اوصه انت جبرخ سيطان يبحال انت زي تصومه انت زي تصليه انت زي سجده انت زي قربه انت زي تفاقره اسرات بخرات انت زي اوصه سلاسي بخلو ملئات ديوم ايوه ببحري بيبس بسماي بمدري بإنسسا بأراويت بعنجيتي بإمني بحدقان بصادقان بملاختي بأغاننتي بكل ملئات إيو أب حدقان كما إلهم يحضروا كم زتدقل حاوي كم مبقرع زلو ميس أب صادقان كما إلهم يحضروا كم أفانوس زلو مبرهتي كم مبرچقو زلو ميس أب قحاف أب صبري ألوودو إوا
ኣይጽየቑምን ዶ? ኣይጽየቑን ከመይ ደኣ ብርሃን ፀሓይ ዘይጽየቕ ናይ ምን ስጋ ትበልዕ? ናይ እግዚአብሔር ወልድ ናይ እግዚአብሔር አብን ናይ እግዚአብሔር መንፈስ ቅዱስን ከ ኣይበልዕን እንታይ ኾንካ? ረቀቕቲ ኾይኖም ንሱስ ረቂቕ ዶ ኣይኮነን? ንሱ ምስ ግዙፍ ስጋ ተዋሃሂዱ እዩ እሳቶም ዘይተዋሃዱ ኣርሒቆምና ጸሊኦምና ድዮም ንሱ ዕጫኡ በፂሕዎ ንሳቶም ሰብ ዘይኮኑ ኣይኮነን ስለ ስሞም ከይልወጥ እምበር ትበልዖ ስጋ ምውት ድዩ ሕያው? ምውት ብሰብነቱ ሕያው ብመለኮቱ ነፍሲ ዝተፈለየቶ መለኮት ዝተዋሃዶ አብን መንፈስ ቅዱስን ህልዋ ዝኾንዎ ምውት ብሰብነቱ ዝተባህለ መን እዩ? መለኮት ሕያው ብመለኮቱ ዝተባህለ ኸመን እዩ? ስጋ ናይ ስላሴ ህልውናኦም ከመይ እዩ? ከም ልቢ ከም ቃል ከም እስትንፋስ ስላሴ ከም ሰለስተ ሰብ ድዮም ከም ሓደ ሰብ? ከም ሓደ ሰብ ኣብ ሰለስተ ሰብ ክንደይ ልቢ ኣሎ? ሰለስተ ክንደይ ቃል ኣሎ? ሰለስተ ክንደይ እስትንፋስ ኣሎ? ሰለስተ ኣብ ስላሴ ኸ ክንደይ ልቢ ኣሎ? ሓደ ክንደይ ቃል ኣሎ? ሓደ ክንደይ እስትንፋስ ኣሎ? ሓደ መን ልቦም? አብ ቃሎም ከ? ወልድ እስትንፋሶም ከ? መንፈስ ቅዱስ ንአብ መን ልቡ? ባዕሉ ንወልድ መን ቃሉ? ባዕሉ ንመንፈስ ቅዱስ መን እስትንፋሱ? ባዕሉ እግዚአብሔር ወልድ ካብ አብ መዓዝ ተወልደ? ንዘለዓለም እናተወልደ ይነብር ኢይሃጽጽ ልደቱ ወኢይትመተር ልደቱ እምአብ ካብ ግስትኔማ